ሰላም ክቡራት ተኸታተልቲ፣ ከመይ ቀኒኹም? እዚ ዜና መጽሔት እዩ። ዜና መጽሔት ኣብ ናይ ሎማዓንቲ መደብና ከም ልሙድ ክልተ ኣርእስቲ ሒዘልኩም ቀሪበ ኣለኹ። እቲ ቀዳማይ ኣብዚ ሰሙን እዚ ኣብ ናይ ሽወደን ሬድዮ ኣዛራቢ ኮይኑ ዝቐነየ እሞ ንናትና ሕብረተሰብ እውን ኣገዳሲ ዝበልክዎ ጉዳይ ጥዕና ኮይኑ፣ እቲ ካልኣይ ኣርእስቲ ከዓኒ ብዛዕባ ዝሓለፈ ሰሙን እውን ኣቕሪብናዮ ነርና፣ ንዕኡ ዝትንክፍ ብቐጻሊ እውን ኣብ ቀጻሊ ከነቕርቦ ምዃንና ሓቢርና ነርና። እሱ ኸዓ ብዛዕባ ሱታፌ ኣብዚ ንነብሮ ዘለና ሃገር ዝኸይድ ዘሎ ፖለቲካዊ ህይወትን ምዕባሌታትን እንታይ ይኸውን ኣሎ፣ ሰብ ከ እንታይ ክገብር ኣለዎ ንዝምልከት ፖለቲካ ሽወደንን ሱታፌናን ዝትንክፍ ካልኣይ መደብ ከቕርብ እየ። ኣብ መጨረሻ ኸዓ ንዝመፁ ሕቶታት ክምልስ ክፍትን እየ። ናብቲ ቀዳማይ ኣርእስቲ ከም ልሙድ ብምእታው፣ እቲ ቀዳማይ ኣርእስቲ ቀሪብናዮ ዘለና ንሎማዓንቲ፣ ከምቲ ኣብ መእተዊ ዝበልክዎ፣ ኣብዚ ሰሙን እዚ ኣብ ሬድዮ ሽወደን ሓደ ካብቲ ብዕምቀት ዝተዘርበሉ ጉዳይ ንደቂ ሰባት ኣዝዩ ቀታሊ ክነሱ፣ ግን ደቂ ሰባት ስጋዕ ኣብ 0 ሰዓት ዝመፁ ዘይፈልጥዎ ብዛዕባ ሃይ ብላድ ፕሬሸር ወይ ከዓ እዚ ፀቕጢ ናይ ደም ዝበሃል ማለት እዩ። ብዛዕባ እዚ ጉዳይ እዚ ብዙሓት ክኢላታት ኣብ ብዙሕ ሃገራት ዝተገብረ መፅናዕቲ ካብ 30 ሚእታዊት ንላዕሊ ኣይከውንን ነቲ ሕማም ከም ዘለዎን ንዕኡ ዝግባእ ከዓ ሕክምናዊ ክትትል ዝገብር ኣዝዩ ውሕድ ህዝቢ ምዃኑን እቲ ክኸውን ዝግብኦ ግን ዝያዳ ካብኡ ምዃኑን ኣብዚ ሰሙን እዚ ተዘሪቡሉ ቀንዩ። ኣብኡ እቶም ክኢላታት ኣብ ዝለዓልዎ ከዓ እንታይ እዩ እቲ ሽግር ናይዚ ከም ዘህለካ ወይ ከዓ ከም ዝሓዘካ ክትፈልጦ ትኽእል ምርመራ ብምግባር ጥራሕ ስለ ዝኾነ፣ ሬጉላርሊ ሰባት ከምቲ ቅድሚ ሕጂ እውን ዝበልናዮ እዩ፣ ማኪናኻ ብዓመት ተገዲድካ እንድሕር ዳ ኮንትሮል ተግብራ ኮንካ፣ ነብስኻ ከዓ ኮንትሮል ከተግብር ኣገዳሲ ስለ ዝኾነ፣ ብኸመይ ከዓ ይገብሩ ሕክምና ኬድካ ብምሉኡ ስለ ዘይገብሩልካ ናይ ግሊ ትካላት ኣለዉ። 1500፣ 1400 ትኸፍል፣ በብቲ ትደልዮ ዓይነት ደረጃ ምርመራታት ትገብሩልካ፣ ውፅኢት እውን ይነግሩኻ። ካብቲ ውፅኢት ከዓ ሓገዝ ዘድልየካ ነገር እንተሎ ኬድካ ናብቲ ዝምልከቶ ንሕክምናኻ ናትካ ዘለኻዮ ከባቢ ነቲ ዝተዋህበካ ናይ ሓካይም ገምጋም ንዕኡ ርኢኻ ዝግባኣካ ክትትል ክትገብር ትኽእል። ኣብ ተራ ሕክምና ብምሉእ ኮንትሮል ስለ ዘይገብሩልካ፣ እዚ ከዓ ሓደ ካብቲ ብዓለምና ቀታሊ ዝኾነ ንኩሉ ካልእ ሕማማት፣ ንስትሮክ፣ ንኻልእ ኩሉ ሕማማት ዘቃልዕ ምዃኑን ምልክታቱ ከዓ እንታይ እንታይ ምዃኖምን እዚ ብዝርዝር ተገሊጹ ኣሎ። ኣብ ዘለና ሓፂር ግዜ እግረ መንገደይ ክሕብር፣ ሃርሞኒ ሜድያ ነቲ ዘለዎ ምትዕርራያት ገይሩ፣ ስቱድዮ ሓድሽ ገይሩ፣ ሓድሽ ማተርያል ገይሩ፣ ክኢላታት ናይ ጥዕናን ካልኦትን ኢንተርቪው ዘግብረሉን ላይቭ ካብ ዘለውዎ ምሳና ኣትዮም ብዛዕባ ሰባት ሕቶ ከቕርብሉ ዝኽእሉ ናይ ጥዕናን ከነቕርብ ምዃንና እንዳሓበርኩ፣ ሕጂ ግን ስጋዕ እቲ ዝኾነ ዝኸውን ነቲ ሕክምናዊ ክትትል ምግባር ከም ልምዲ ስለ ዘይጸንሓና፣ ምስ ሓመመ ምስ ተቖንዘወ ጥራሕ ስለ ዝኸይድ ሰብ፣ እዚ ሕማም እዚ ኸዓ ምልክታት ከየርኣየካ ነዊሕ ከይዱ ጸኒሑ ሃንደበት ኮላፕስ ክትገብር ከም ትኽእል ክገልጹሉ ዝቐነዩ እዮም ኣብ ሰሙን እዚ። ብዓብዩ ግን እቲ መጽናዕቲ ኣብ ብዙሓት ሃገራት ዝተገብረ፣ ሽወደን እውን ካብኡ ዝተፈለየ ኣይኮነን ዝብል ኣብቲ መጽናዕቲ ዝጠቓለለ ነይሩ፣ እቲ ክኢላ እውን እሱ ብል ነይሩ። ስለዚ እዚ ናይ ጥዕና ጉዳይ እሞ ኸዓ ሃይ ብላድ ፕሬሸር ብፍላይ እቲ ምልክታት እንታይ ክኸውን ይኽእል ምስ ተባሃለ፣ ሓደ እቲ ናይ ሚዛን ምውሳኽ፣ ናይ ርእሲ ሕማም፣ ከምኡ ዓፅዓፅ ምባል ገለ ዝብል ትማሊ ዘቕረብዎ ፀብፃባት ነይሩ። ነዚ ግን እቶም ክኢላታት ናይ ሕክምና ምናልባት እዚ ጥራሕ ዘይኮነ ካልእ እውን ተዛማዲ ሕማማት ቀጻሊ ከመይ ጌርካ ኮንትሮል ትገብር፣ ብየናይ ኣገባብ፣ እንታይ ዓይነት ዕድላት ኣሎ፣ ብግልኻ ዝግበር፣ ኣብ ሕክምና ከድካ ዝግበር፣ እዚታት ዝምልከት ብዝርዝር ዕላል ምስ ሞያውያን ዶኳትር ክህልወና ስለ ዝኾነ ኣብኡ ክንዝርዝሮ ኢና። ኣገዳስነቱ ዝተረኣየና እንታይ እዩ? ሰባት እሞ ልምዲ ዘይጸንሓና ሰባት ሕክምና ኮንትሮል ናይ ምግባር ኣብ ዓመት ሓንሳብ ኬድካ ማኪናኻ እኳ ተገዲድካ ኮንትሮል እንዳግበርካ ነብስኻ ግን ኮንትሮል ከተግብር ዘይምርኣይ፣ ኮንትሮል ጌርካ ኸዓ እንታይ እንታይ ጎዲሉ ኣሎ፣ እንታይ እንታይ ይልክዕ ኣሎ ምስ ተነግረካ፣ ብኡ መዳይ ከዓ ነቲ ክትገብሮ ዘለካ ምጥንቃቓት ክትገብርን፣ ኣትሊስት ክንክን ናይ ጥዕናኻ ከምቲ ክንክን ናይ ካልእ ንብረታትካ ትገብሮ ናይ ጥዕናኻ ክንክን ጌርካ ናይ ህይወትካ ክንክን ክትገብር እውን ኣገዳስነቱ ስለ ዝተረኣየና እዩ። ብዓለም ደረጃ ዝተገብረ መጽናዕቲ 30 ሚእታዊት ጥራሕ እዮም ዝፈልጡ። እቲ ካልእ ግን ኣዝዩ ከለዎ ከይፈለጦ፣ እቲ 70 ሚእታዊት ሲ ከለዎ ከይፈለጦ እዩ ዝተርፍ ክበሃል ከሎ፣ ካብቲ 70 ዝበዝሐ እጃም ክህልወና ይኽእል እዩ። ምኽንያቱ ናይ ሕክምና ክትትል ምግባር፣ ነብስኻ ኮንትሮል ምግባር ልምዲ ስለ ዘይጸንሐ፣ ነዚ ልምዲ ዘየለ ኸኣ ዝያዳ ክንደፍኣሉ እሞ፣ ሰባት ብፍላይ ኣብኡ እንታይ እዮም ዝብሉ፣ መን ክገብር ኣለዎ ከምዚ ቁጽጽር ምስ ተባህለ፣ እቲ ሓኪም እንታይ ኢላ፣ ብትግርኛ ዳ ኣይኮነን እምበር፣ ድሕሪ 40 ዘርባዕባዓ ዓይነት እዩ። ካብ 40 ንላዕሊ ዘሎ ሰብ፣ ብፍላይ ካብ 50 ንላዕሊ ዘሎ፣ እዚኦም ነዚ ጉዳይ እዚ ዝተጠቕዑ እዮም ገለ ዝብል ሓበሬታ ሂባ ነይራ። ወል ብናትና ልምዲ እንተኸድካ ለከ እንዶ ግዳ 40 ምስ ሓለፍና ስቕ ኢልና ጻርጻር ንብል ኣለና ዘብለካ ጉዳይ እዩ። ስለዚ ክትትል ምግባር ከድሊ እዩ። ብዛዕባ እዚ ምናልባት ናይ ግሊ ከምኡ ዘግብሩ ሕክምናታት ቅድሚ ሕጂ ኣነ ባዕለይ ዝገብረሉ ገለ ካልኦት እውን ተመሳሳሊ ክዝርዝር ክፍትን እየ። ኣብ ታሕቲ ኣብቲ ሊንክስ ሰባት ኣትዮም ማእከላይ ምሉእ ገለ ዝብል ኣሎ፣ ከከም ዓቕሙ ሰብ ኮንትሮል ይገብር፣ ውፅኢት ይህቡኻ፣ እቲ ውፅኢት ሒዝካ ናብ ሕክምና ናብ ዶካትራትካ ኸድካ ከተርእዮም ትኽእል ማለት እዩ። ስለዚ እዚ ኣዝዩ ኣገዳሲ እዩ። ብፍላይ ኣብዚ ምዕቡል ዓለም ኣለኻ እንዳተባሃልካ ኣብ ከባቢኻ ዘሎ ጸጋታት ተጠቂምካ ጥዕናኻን መጻኢኻን ከተዕሪ እንዳኸኣልካ ብዕድል ምኻድ ቅኑዕ ስለ ዘይኮነ፣ እዚ ከምዚ ዓይነት ኣከያይዳ ተሪፉ ሰባት እቲ ክገብርዎ ዘለዎም ሕክምና ኮነ ተረፈ ወላ ኣብ ንቡር፣ እዚ ከዓኒ ብዝቐለለ መንገድስ እንታይ ክግበር ይከኣል ተባሂላ እታ ዶክተር ምስ ተሓተተት፣ ኣብ ገዛኻ እታ መዐቀኒት ገዚእካ ክትዕቁኖን ኣብኡ ዝሃበቶ ነይሩ፣ ክንድዚ ኣብ ልዕሊ ክንድዚ ክኸውን ኣለዎ፣ ካብዚ ንላዕሊ እንተኾይኑ ግን ንቡር ኣይኮነን ዝበለቶ ኣላ። ነዚ ግን ብዝርዝር እቶም ክኢላታት ዶካትርና ብቋንቋና ከረድኡና ኣብ ቀረባ ግዜ ዓዲምና ብዛዕባ እዚ ጉዳይን ካልእን ከነዘራርቦም ኢና። ስለዚ እዚ ድሕሪ ምባል ነዚ ናይ ጸቕጢ ደም ሰባት ከይፈለጥዎ ናብ ካልእ ዓበይቲ ሕማማት የስዕበሎም ስለ ዘሎ፣ ነዚ ካብ ፋርማሲ ገዚእካ ብነጻ ክትገብሮ ትኽእል ኮንትሮል ሓደ፣ ዓመታዊ ሓንሳብ ኮንትሮል ክትገብርን ክትፈልጥ ኩነታትካን ክልተ፣ ብኡ ቢልካ ከዓኒ ነቲ ክትከላኸሎ ትኽእል ነገር ክትከላኸሎ ክትክእል፣ ዝዓበየ መከላኸሊ ሜካኒዝም ዝተባህለ ከዓ ስፖርትን ልምምድን ትሬኒንግ እዩ ነይሩ። ነብሰይ ሓዊሰ ብኩሉ ሕፅረት ነዚ ኩሉ ንገብሮ ግዜ እንዳጥፋእና ንነብስና ግዜ ምስኣን ኣለና። እዚ ግን ምኽንያት ክኸውን የብሉን። ካብ ነብሰይ ጀሚረ ኣብቲ ስፖርታዊ ንጥፈት ተመሊስካ ጥዕናኻ ምሕላው እቲ ቀዳማይ ምዃኑ፣ ብዓብዩ ከዓ ኮንትሮል ምግባር ቀጻሊ እሞ ኣበይ እንታይ ጎዲልካ ኣሎ፣ እንታይ ክትገብር ኣለካ እውን ምፍላጥ። እቲ ቀንዲ ጠንቂ ናይዚ ዝበልዎ ጨው ሓደ ካብቲ ቀንዲ ረቋሒ እዩ። ንሕና ከዓ ብልምዲ ከዓ ስቕ ኢልና ነቲ ዝለመድናዮ እናተጠቀምና ንኸይድ ስለ ዘለና ክንጥንቀቕን ብዓብዩ ከዓ ክኢላታት መፂኦም ክመኽሩናን ኣብቲ ንነብሮ ግዜ ጥዕናኻ ሓሊኻ ብዘይ ናይ ጥዕና ሽግር ክትነብር ምኽኣል ዓብ ጸጋ ስለ ዝኾነ፣ ነዚ ጸጋ እዚ ንምዕቃብ ኩሉ ዝከኣል ክንገብርን ኣብ ቀጻሊ መደባትና ከዓ ብሰፊሕ ነዚ ዝምልከት ኣርእስቲ ልዒልና ኢንተርቪዋት ክንጅምር ምዃንና እግረ መንገደይ ክሕብር እፈቱ። ንሎሚ እቲ ቀዳማይ ክፋል ዝበልክዎ እዚ እዩ። ናብቲ ካልኣይ ክፋል ከስግረኩም እየ። ኣብዚ ሰሙን እዚ ዝወፀ ካልኣይ ጸብጻብ ኣብ ሃገረ ሽወደን ሓደ መጽናዕቲ እዩ። እሱ ከዓ እንታይ እዩ? ካብ ደገ ተወሊዶም ዝመፁ ሰባት ብብዝሒ ኣብ ገበን ኣትዮም ተባሂሎም ይጥቀኑ ነይሮም። እዚ መጽናዕቲ እዚ ዘውፅኦ ግን ከምኡ ዘይኮነ፣ ካብ ደገ ዝመፁን ካብ ዝተወለዱን ገለ ዘይኮነ፣ ብመሰረቱ እቲ ዝነበረ ንምንታይ ቅድሚ ሕጂ ዘይተገብረ ዝብል እውን ሓደ ካብቶም ክኢላታት ናይዚ ሃገር ሎም ዝፀሓፎ ጋዜጣ ኣሎ። እዚ መጽናዕቲ እዚ ዘርኣዮ እቲ ገበን ብብዝሒ ዝግበር ዘሎ ብወጻእተኛታት እዩ ዝብል ፋላሲ ከም ዘለዎን ልክዕ ከም ዘይኮነን እኳ ደኣ እቲ ብዝርዝር ኣብኡ ውፅኦም ኣለዉ። ኣብዚ ግን እንታይ እዩ ንቕድሚት ክመጽእ ዘለዎ? ኩሉ ሻዕ ሓደ ካብቲ ኣገዳስነት ናይዚ ንሕና ሃርሞኒ ሜድያ ጌርናዮ ዘለና ከመይ ገይሩ ዝመጽእ ዘሎ ሕብረተሰብና ኣብቲ ዝነብሮ ሃገራት ሃርሞናይዝ ይገብር፣ ከመይ ገይሩ ይወሃሃድ፣ ብዘይ ዝኾነ ይኹን ጸገም ብኸመይ ብሰላም ክነብር ይኽእል፣ እሱ እዩ እቲ ዕላማ። ሓደ ካብኡ ከዓ እንታይ እዩ? ነቲ ትነብሮ ዘለኻ ሕብረተሰብ ፖዘቲቭሊ ኮንትሪቢዩት ክትገብር፣ ፖዘቲቭ ብኣወንታዊ ተራ ክህልወካ፣ ኣወንታዊ ተራ ክትፃወት ካብ ምድላይ እዩ። ኣወንታዊ ተራ ትፃወት ብኩሉ መዳይ እዩ። ኢንቴግሬሽን ከም ሓደ ዓብዪ ኢሹ ይዝረብ፣ ውህደት ኣብ ሃገር ኤውሮፓ ወላ ኣብ ኩሉ ምዕራብ። እዚ ግን እንድሕር ዳ ክልተ ሸነኻዊ ኮይኑ እዩ። እስኻ ንኽትቅየር ትገብሮ ጻዕሪ፣ እስኻ ነቲ ክትበቕዖ ነቲ ሕብረተሰብ ክትወሃሃዶ ትገብሮ ጻዕሪ በቲ ተቐባላይ ሕብረተሰብ እውን ክፉት ኣፍ ደገ ምስ ዝህሉ እዩ። ብብዝሒ ዝረኣይ ኣብዚ ናይ ምዕራብ ዜና እንታይ እዩ? ኣሉታዊ ንዝኾኑ ዜናታት ንቕድሚት ይመፁ፣ ኣወንታዊ ዜናታት ግን ዝዛረበሎም የለን፣ ግዜ የብሎምን። ሓደ ካብቲ ክንገብሮ ደሊና ዘለና ኣብነታውያን ዕዉታት ሰባት እንዳምጻኻ ከምዚ እውን እባ ኣሎ እዩ፣ ከምዚ እውን እባ ይከኣል እዩ እንዳበለ ነቲ መንእሰይ ወለዶ እንዳጸለኻ ተተሓሒዝካ ከም ሕብረተሰብ እቲ ኣሉታ ጥራሕ ዘይኮነ እቲ ኣወንታውን ንቕድሚት እንዳውጻኻ ክኽየድ። ተራ ናይዚ ብዚ ዘሎ ሕብረተሰብ ካብ ደገ ሃገራት ዝመጸ ኣብቲ ቁጠባ እቲ ሃገርን ኣብቲ ህይወት ናይቲ ሃገርን ዓቢ ኣወንታዊ ተራ ከም ዘሎ እውን ንዕኡ ዘርእዩ መጽናዕትታት ምስ ዝወፁ ንቕድሚት ኣውፂኻ ምኻድ እዩ። እዚ ንምግባር ብኩሉ መዳይ ስራሕ የድሊ። ብሜድያ ደረጃ እዚ ንገብሮ ዘለና፣ ብፖለቲካ ደረጃ ኣብ ኩሉ እቲ ፖለቲካዊ ውድባት ኣቲኻ ምስራሕ ክጥቀሱ ዝኽእሉ ኣብነታውያን ኣሕዋት ኣለውና። ቅድሚ ሕጂ እውን ገሊጽናዮ ዝነበርና ኣብ ፓርላማ ሽወደን ኣትዮም ዓቕሞም ዘበርከቱ ካብ ሓደ ክልተ ግዜ ተመሪጾም ዝኸዱ ሓው ቀሺ ረዘነ ኣሎ፣ ረዘነ ተስፋጼን፣ ሓው ኣርሀ ሓመድናካ ኣሎ። እዚኣቶም ኣብ ተስፋ ገብር እዚ ናይ ስቱድዮ ነገራትና ኣጻፊፍና ምስ ወዳእና ኣብ ሓጺር ግዜ መጺኦም ብስፍሓት ተመክሮም ከማኽሩና ኣብቲ ፖለቲካ ህላወ እንታይ ማለት እዩ ገለ ኣብነታት ከ ኣለዉ። መንእሰያት ሓደሽቲ መጺኦም ኣብቲ ኮሚናት ዝነብርዎ ኣብ ፖለቲካ ኣትዮም ዝዋስኡ ዘለዉ ኣለዉ። ነዚኦም እውን እንድሕር ዳ ንሕና እቲ ናትና ኣጀንዳ እቲ ናትና ድሌት ኣብዚ ንነብሮ ሃገራት ከነስርጽ ኮይና በብንነብሮ ሃገር ኣብነት ናይ ሽወደን ንዛረብ ኣለኹ ስለብኡ ዘለና እምበር ኣብ ካልእ ሃገር ዘለውን ከምኡ እቲ ንደልዮ ኣጀንዳታት ከዐውቱልና ዝኽእሉ እዮም ንብሎም ካብ ውሽጥና ዝወፁ ነቲ ንነብሮ ሕብረተሰብ ዘሎ ግጉይ ኣበሃህላ ኣብ ልዕሊ ወጻእተኛታት ግጉይ ጠመተ ንዕኡ ንምቕያር እውን ጽልዋ ክትፈጥር እንተኾንካ በቲ መስርሕ ፖለቲካዊ መስመር ስለ ዝኾነ እዚ ድምፅኻ ሂብካ ንድምፅኻ ከዓ ሰባት ከም ዝብህግዎ ፈሊጥካ እቲ ድምፅኻ ከዓ ምስ ድሌታትካ ተቋሪኑ ዝኸይድ ምዃኑ ፈሊጥካ ብሕጂ እውን መንእሰያት ዘለዉ ናይ ከምኡ ዝምባሌ ዘለዎም ጎስጒስካ የእቲኻ ኣብኡ ተመክሮ ደሊቦም ጽባሕ ንጎ ኣብዚ ዝነብርዎ ሃገር ድዩ ናብ ሃገሮም ድዩ ከበርክትዎ ዝኽእሉ ዓቕሚ ስለ ዝዓቢ ንኹሉ ኣብ ፖለቲካዊ ነጥፈት ናይቲ ሃገር ንነብሮ ኢንተረስት ዘለዎ እሞ ክኣቱ ዝበለ ከነተባብዕን ዕላማኦም እንታይ እዩ፣ ኣበየናይ ሰልፊ ኣበየናይ ኣይዲዮሎጂ ኣለዉ፣ እቲ ሰልፊ እቲ ናይቲ ሰልፊ ኣይዲዮሎጂ እንታይ ክጠቕመና ይኽእል ኣብ ዝርርብ ምእታውን ኣብዚ ዝመጽእ ዘሎ ምርጫ ከዓ ብስፍሓት መደባት ኣዳሊና ብስፍሓት ክንሰርሓሉ መደብ ስለ ዘሎ ኩላትኩም ኣብ ፖለቲካ ትነጥፉ እሞ ተዛረብቲ ቋንቋ ትግርኛ ዝኾንኩም ኮንታክት ክትገብሩናን ከመይ ጌርና ከዓ ንቐጻሊ እቲ ፖለቲካዊ መረዳእታ ናይ መንእሰያትና ሱታፌ ኣብ ምርጫ እቲ ዲሞክራሲያዊ መስርሕ ብኸመይ ክሰርሕ ይኽእል፣ ሰብ ተደይ ተሳቲፉ እንታይ ማለት እዩ፣ ተተሳቲፉ እንታይ ማለት እዩ፣ እዚ ንኸዶ ዘለና ኣከያይዳ ናይ ኤውሮጳ ፖለቲካ ናይ የማናውያን ጸጋማውያን ናበይ ገጹ እዩ ዝኸይድ ዘሎ፣ ኣብኡ ኸ እንታይ ተራ ክህልወና ግባእ፣ ዝመፁ ጀነሬሽን እስከ ብኸመይ መንገዲ ኢና ኣብቲ ንነብሮ ሕብረተሰብ ከነብቅዖም ንደሊ፣ እዚ ኩሉ ክንሰርሓሉ ስለ ዘለና ብደረጃ ኤውሮጳ ኣገዳሲ ዝበሃል ነዚ ዝምልከት ብደረጃ ሃገራት ዘለኹሞ ብዛዕባ እዚ ከምዚ ሓበሬታ ብስፍሓት ክንዘራረብ መደብ ስለ ዘሎ እቲ ቴክኖሎጂካዊ ጸጋታት እውን ፈጢሩልና ኣብ ዘለኹሞ ብዘየገድስ ከምዚ ፊት ንፊት ኮንካ ክትዛረበሉ ትኽእል ፕላትፎርም ንፈጥር ስለ ዘለና ንኹላትኩም በዚ እግረ መንገድና ኣብቲ ኮመንት ድዩ ኣብ ካልእ ድዩ ኮንታክት ጌርኩም ኮንታክት ክትገብሩናን ኣብቲ ትገብርዎ ዘለኹም ፖለቲካዊ ካርየር እቲ ሕብረተሰብ ናትና ፈሊጡ ክትረኽብዎ ዝግባእ ድጋፍ እንተሎ ወይ እውን ሕቶታት ክትምልስዎ ዝኽእሉ እንተሎ ናብኡ ንክትሳተፉ ንምዕዳም በቲ ሓደ ሸነኽ፣ በቲ ካልኣይ ሸነኽ ከዓኒ የድለካ እዚኦም ኣብዚ ካብ በፅሑስ ይከኣል እዩ እሞ እዚኦም ከምዚ ካብ ገበሩ ንሕና እውን ክንገብር ንኽእል ኢና ዝብል መንፈስ መፅዩ ኣብቲ ትነብሮ ሕብረተሰብ ጽልዋ ክትፈጥር እንተኾንካ ሓደ ካብቲ ጽልዋ ትፈጥረሉ መዳይ ኣብ ፖለቲካዊ ህይወት ኣቲኻ እቲ ድሌት ናይቲ ዝወከለካ ህዝብታት ናብ ዝምልከቶም ኣብፂሕካ መልስታት ክትረክብ ስለ ዝኾነ በዚ መዳይ እዚ ከዓ ዓቢ ስራሕ ኣብ ቅድሜና ጽበየና ስለ ዘሎ ብክንድቲ ክንህልዎ ዝግባእ ቁፅሪ ስለ ዘየለና ኣብ ዕላማታት ኣቐሚጥካ ሚኒስተር ከነብቅዕ ኣለና፣ ንሚኒስተር ዝበቅዕ ክንምልምል ኣለና፣ ነዚ እውን ክስርሓሉ ኣለዎ ዝብል ሞቶ ሒዝካ እውን ወይ ከዓ ከምኡ ጭርሖ ሒዝካ እውን ክስርሓሉን ናብዚ ገፁ ክኽየድን ኣለዎ እዋኑ እዩ። እንተዘየለ ግን እቲ ኣወንታ ናይ ሕብረተሰብና ዝገብሮ ኣብዚ ስደት ንቕድሚት ከይወፀ እቲ ኣሉታ ጥራሕ ንቕድሚት እንተወፅዩ ምስልና ክድወን ስለ ዝኽእል፣ ምስሊ ኩሉ ስደተኛ ክድወን ስለ ዝኽእል፣ ብዛዕባ ዝኾነ ይኹን ጉዳይ ቅድሚ ሕጂ መራሒ ናይ ሞደራት ፓርቲ ዝበሎ ዘረባ ነይሩ። ብዙሕ ኣካታዒ ጉዳይ መፂኡ፣ ብዙሓት ፖለቲካውያን ብዛዕባ እቲ ጉዳይ እቲ ልዒሎም ተዛሪቦም። ኣብቲ እዋን እቲ ዝበልናዮ ከዓ እሱ እዩ። ድሕር ዳ ኣወንታ ንቕድሚት ዘውፅእ ዘይበዚሑ ሜድያ፣ ብፍላይ ዝነብሮ ዘለና ምዕራብ ዓለም ሜድያ ኦሪየንትድ ሕብረተሰብ ስለ ዝኾነ፣ ሜድያ ዝበሎ ከም ዘለዎ ስለ ዝቕበል፣ ከም ልምዲ ነዚ ኣተሓሳስባ እዚ ክንቅይሮን ኣብ ሜድያና ዕዉታት ሰባት ከነውፅን፣ ብትግርኛ ጥራሕ ደይኮነ ከዓ እሱ እውን ናብቲ ካልእ ሕብረተሰብ ዝበፅሓሉ ሜካኒዝም ክንፈጥርን፣ እቲ ኣሉታ ጥራሕ ደይኮነ እቲ ኣወንታ እውን ኣካሉ ከም ዝኾንና፣ ኣብኡ እውን ዕዉታት ኣብቲ ሃገር ደረጃ ኣበርክቶ ዝገብሩ ዘለዉ ሰባት ንቕድሚት እንዳምፃኻ ነቲ ናትካ ግሩፕ ኢንስፓየር ትገብሮ፣ ነቲ ትነብሮ ሕብረተሰብ ከዓ ተራኻ እንታይ ምዃኑ ዝያዳ ጎሊሑ ከም ዝወፅእ ምግባር ስራሕ ከድልየና እዩ። ሃርሞኒ ከዓ ነዚ ተዓጢቓ ተበጊሳ ኣላ እሞ ኣብቲ ነካይዶ ዘለና ቃልሲ፣ ኣብቲ ነካይዶ ዘለና ስራሕ እጃምኩም ከተበርክቱ እግረ መንገድና ፃውዒትና እንዳቕረብኩ፣ ንሎሚ እተን ክልተ ርእስቲ ኣብዚኣ ደው ከብል እየ። ካብ ተሳተፍቲ ዝመፀና ሕቶታት ሓደ ክልተ ክምልስ እየ። ብኡ ኣቢለ ናይ ሎማዓንቲ መደብና ክንዛዝም ኢና። ከምቲ ብቐጻሊ ንብሎ፣ ተደጋጋሚ ዝመፀና ሕቶታት ተመሳሳሊ እንዳኾነ እዩ ዝመፅእ ዘሎ። እቲ ተመሳሳሊ ዝገብሮ ከዓ እንታይ እዩ? ነቲ ናይ ቅድሚ ሕጂ መደብ ዘይረኣዩ ሰባት እዮም መስለኒ፣ ተመሊሶም ቅድሚ ሕጂ ተመለሰ ሕቶ ይሓቱና። ብብዝሒ ዝሓቱና ኣብ ናይ ፋሚሊ ምጥርናፍ እዩ። ኣብ ናይ ፋሚሊ ምጥርናፍ ብብዝሒ ዝሕተት ሕቶ እንታይ እዩ? ኣነ ቆልዓ ወሊደ ኣለኹ እሞ DNA ክገብሩለይ ይኽእሉ ድዮም ዝብል ሓደ ብተደጋጋሚ ዝሕተት ሕቶ እዩ። እዚኣ ኣብሪህናያ ነርና፣ ንዓ እውን ሕጂ ሓፂር መብርሂ ክንበላ ኢና። እቲ ተቐይሩ ዝበሃል ዘሎ ሕጊ እንታይ እዩ? ቅድሚ ሕጂ ግድን ፓስፖርት ንኩሉ ሰብ ዝብልዎ ዝነበሩ፣ እሱ ተሪፉ ፓስፖርት ከየምፀ ክገብሩሉ ዝኽእሉ፣ ቅድሚ ናብ ስደት ምምፅኡ እቲ ሰብ፣ ሰበይቲ ድያ ሰብኣይ፣ ኣብ ዓዲ ሓዳር ገይሩ ውላድ እንተነይርዎ፣ ኦልረዲ ስታብሊሽድ ሪሌሽንሽፕ፣ ኣቐዲሙ ዝተመስረተ እሞ ካብ 2 ዓመት ንላዕሊ ብሓንሳብ ዝነበርካ እንተኾንካ ኣብ ሃገርካ፣ እዚ ስለ ኦልረዲ ስታብሊሽድ ስለ ዝኾነ፣ እቲ ናብራ ቅድሚ ምምፃእካ ዝወለድካዮም ዝነበርካዮም ስለ ዝኾነ፣ እቲ ናይ ኣሻላሻል ናይ ሕጊ በቢስሌትናድ ዝበሃል ፕሪንሲፕ ይትግበር እሞ ብናቶም ትራቨል ዶክመንት እነምፁኻ DNA ይገብሩልካ። እዚ ኣብ ሃገር ሃሉ ወላ ኣብ ጎረባብቲ ሃገር ሃሉ ዝግበር እዩ። ኦኬ፣ ስለዚ ካብዚ ኸይዱ ሓድሽ ርክብ ገይሩ ተመሪዑ ወላ እንተወሊዱ ግን እቲ DNA ጌርካ ናይ ምምፃእ ሓድሽ ስታብሊሽድ ሪሌሽንሽፕ ስለ ዝኾነ ኣይገብሩልካን እዮም። እንድሕር ደኣ ውላድ ዘይብልካ እሞ DNA ዝበሃል ነገር እውን ብመሰረቱ የለን። እንታይ ኣብ መንጎኻን ኣብ መንጎ ሰበይትኻን ወይ ኣብ መንጎኽን ኣብ መንጎ ሰብኣይክን ዝኾነ ይኹን ናይ DNA ርክብ የለን። ውላድ እንተለካ እዩ እቲ ናይ ሓባር ረቋሒ። እሱ እውን ካብዚ ኸይድካ ብዝመስረትካዮ ሓዳር እንተኾይኑ ኣይገብርዎን እዮም ዘለዉ። ስለዚ እቲ ፓስፖርት ኣምፁ ዝብል ተሪፉ እዩ ዝብል ዘረባ ቁኑዕ ኣይኮነን። እቲ ኣሻላሻል ይገበር ዝተባህለ ንኦልረዲ ስታብሊሽድ ዝኾነ እሞ ጥርጥር ዘይብሉ ሓዳር እንተኾይኑ እዩ ዝብል እቲ ቀዳማይ ሕቶ። እዚ ብብዝሒ ኣነፂረ ይኸውን ተስፋ ገብር። እቲ ካልኣይ ሕቶ ብዛዕባ ናይ ዜግነት ዝሓቱ ዘለዉ ሰባት እዮም። ንሳኻ ተደጋጋሚ ትመፅእ፣ 8 ዓመት ቀሪበ ኣለኹ እሞ ክንዲ ዝወርሒ ተሪፉኒ ከመልክት ይኽእል ድየ ገለ። እቲ ሕጊ እንታይ እዩ ዝብል? ኣቐዲምካ ተመልኪትካ እቲ ገንዘብ ኣይምለስን እዩ። ተቐቢሎም ግዜ ምስ ኣኸለ ከም ብሓድሽ ኣመልክት ዝብል ደብዳቤ ሰዱልካ። ስለዚ 8 ዓመት ተተባሂሉ 8 ዓመት ምስ መለአ ኢኻ ተመልክት። ኣቐዲመ ሪጋ ገይሩ ክፀንሕ ዝበሃል ኣይሰርሕን እዩ። ካልእ ምስኡ ተደጋጋሚ ዝግበር ጌጋ፣ ግዜያዊ መንበሪ ፍቓድ ከለዎም ዜግነት ዝሓቱ ሰባት ኣለዉ። ረቋሒ ቅድመ ኩነት ናይ ዜግነት ምሕታት ሓደ ፐርማነንት መንበሪ ፍቓድ ክህልወካ ዝብል እዩ። ፐርማነንት መንበሪ ፍቓድ ዘይብሉ ሰብ ዜግነት ክሓትት ኣይክእልን እዩ። ስለዚ ከምቲ ብተደጋጋሚ ንብሎ፣ ከመይ ጌርካ ኢኻ ነቲ ግዜያዊ መንበሪ ፍቓድካ ናብ ቀዋሚ ትቕይሮ? እቲ ቀዳምነት ክኸውን ዝግባእ እዩ ናይቶም ግዜያዊ ወሲዶም ዘለዉ። ምኽንያቱ ኣብዚ ነዊሕ ዓመት ድሕሪ ምጽንሖም ጽባሕ ንግሆ ናብ ቀዋሚ እንተደይቀይሮ እሞ ንዕመባ ተመለሱ ምስ ተባህለ ደቀይባ ትምህርቲ ብዚ ክንዲ ኮይኖም ከምዚ ኮይኖም ደይኮነ፣ እቲ ክግበር ዘለዎ ቀዲምካ ናብ ቀዋሚ ንምቕያር ክግበርን ናብኡ ገጽካ ክኽየድን ክትጸዓርን ኣገዳሲ ምዃኑ፣ እዚ ኸኣ ቀዋሚ ስራሕ ምሓዝ፣ ቋንቋ ምኽኣል ገለ ዝብል ረቋሒታት ኣሎ። ብዘየገድስ እቲ ረቋሒ እንታይ እዩ ኣማሊእካ ንዕኡ ከምኡ ክትገብር ቀዳምነት ክወሃቦ ከም ዘለዎ ኣብ ዝሓለፈ መደብና ከም ዝነገርናዮ፣ ሽወደን በዚ ሓድሽ ሕጊ ዘውፅዎ እሞ ቀዋሚ ዝገበርዎ ሕጊ እቲ ፐርማነንት ናይ ምውሳድ ተኽእሎ ኣዝዩ እንዳወሓደ እንዳፀበበ ኸይድ ስለ ዘሎ፣ እቲ ፐርማነንት ዝወሃቦም ሰባት ብክቮት ፍሊክቲንግ ሬፊጂ ኮታ ዝመፁ ብUNHCR ገለ ቢሎም ዝመፁ ጥራሕ ምዃኖምን እቲ ካልእ ግን ቀዋሚ ንክቕይሮ ብዙሕ ፃዕሪ ብዙሕ ስራሕ ከም ዘድልዮ ተገሊጹ ኣሎ። ስለዚ ነዚ ብግምት ኣእቲኹም እቲ ክግበር ዘለዎ ኣቐዲምካ ክግበር፣ ግዜ ኮለካ ግዜ ዘይምፅባይ። እዚ ድሕሪ ምባል ንሎሚ ዘዳለናዮ መደብ ኣብዚ ክንዛዝም ኢና። ኣብ ቀጻሊ መስቲ ንብሎ ዘለና ሓድሽ ስቱድዮን ንኩሎም ክኢላታት እንዳዓደምና ኢንተርቪው ናይ ምግባር መስርሕን ክንጅምሮ ምዃንናን ኣገዳሲ ክመሓላለፍ መልእኽቲ ኣለዎ ትብልዎ ነገር ምስ ዝህሉ ከዓ ክትውከሱና ክትሕብሩና እዚ ሜድያ ሜድያኹም ጌርኩም ርኢኹም ከተተባብዕዎን ሓበሬታ በብከባቢኹም ዘሎ ኣገዳሲ እዩ ትብልዎ ነገር ክትሕብሩና ፃውዒትና እንዳኣቕረብና ንሎሚ ኣብዚ ንዛዝም። ሰላም ቅንያት።